ኤርትራ ንዝበዝሐ ካብቲ ኣብ 2015 ክውቃዕ ዝተወጠነ ሸቶታት ሚለንየም ብልዑል ብቕዓት ኣቐዲማ ከም ዝተግበረቶ፣ እዚ ድማ መርኣያ ናይቲ ምስ ኩሎም መሻርኽቲ ዝካየድ ዘሎ ዕዉት ስራሓት ምዃኑ ሚኒስተር ጥዕና ኣምና ኑርሑሴን ብ7 ታሕሳስ ኣብ ከተማ ባረንቱ ኣብ ዝሃበቶ ሰሚናር ገሊጻ። ኣብቲ ካብ ኩለን ንኡሳን ዞባታት ጋሽ ባርካ ንዝመጹ ወከልቲ ህዝብን ኣብቲ ዞባ ዝነጥፉ ሓለፍቲ ኣካላት መንግስትን ግንባርን ማሕበራትን ዘካየደቶ ሰሚናር ሚኒስተር ኣምና፣ ሚኒስትሪ ጥዕና ከካይዶ ብዛዕባ ዝጸንሐ ንጥፈታትን ናይ መጻኢ መደባትን ሰፊሕን ዝርዝራውን መብርሂ ሂባ። ሚኒስተር ኣምና ኣብ መብርሂኣ፣ መንግስቲ ኤርትራ ዝርግሐ ትካላት ጥዕና ንምርግጋጽን ዝነበረ ሕጽረታት ንምምላእን ቀዳምነት ንርሑቕ ገጠራት ዝሃበ መደባት ብምውጣን፣ ካብ መደበራት ጥዕና ክሳብ ዞባዊ መወከሲ ሆስፒታላት ዝዝርጋሕ ትካላት ጥዕና ብምውዳዱ፣ ህዝቢ ብቐረብኡ ጥዕናዊ ኣገልግሎት ክረክብ በቒዑ ምህላዉ ብምንጻር፣ እዚ ድማ ኣብ ምምዕባል ዝወሃብ ኣገልግሎት ጥዕና ዓቢ ኣስተዋጽኦ ከም ዝገበረ ኣነጺራ። ጥዕናዊ ንቕሓት ሕብረተሰብ ንምብራኽ ዝተኻየደ ጻዕሪ ዘተባብዕ ውጽኢት ከም እተረኽቦ ዝጠቐሰት ሚኒስተር ኣምና ኑርሑሴን፣ ኣብ ተጠቃምነት ዘበናዊ ሕክምናን ትካላት ጥዕናን ተመዝጊቡ ዘሎ ዕብየት መርኣያ ናይዚ ከም ዝኾነ ኣረዲኣ። ኣብ ምክልኻልን ምቁጽጻርን ዘይተመሓላለፍቲ ሕማማት ኣድማዕትን ውጽኢታውያንን መደባት ምትግባሮም ዝጠቐሰት ሚኒስተር ኣምና፣ ፈዋስነቶም ዝተረጋገጸ መሰረታውያን መድሃኒታት ብምዕሩይ ዋጋ ብቐጻሊ ምርግጋጽ፣ ከምኡውን ርትዓዊ ዝኾነ ኣጠቓቕማን ኣተሓሕዛን መድሃኒት ከም ዝህሉ ምግባር ካብቲ ጉሉሕ ምዃኑ ብምምልካት፣ ጥዕና ዜጋታት ንምውሓስ በብመድረኹ ዝካየድ ዓበይቲ ስራሓት ብውህደትን ኣድማዕነትን ክቕጽል ምዃኑ ኣብሪሃ። ንመደባት 2014 ብዝምልከት ድማ ሚኒስተር ኣምና፣ ንዝጸንሐ ኣገልግሎት ንምድንፋዕ 21 ሓደስቲ ትካላት ጥዕና ኣብ ዝተፈላለያ ዞባታት ንምህናጽ መደብ ከም ዘሎ ብምግላጽ፣ ዝተሓፍሰ ዓወት ንኽዕቀብን ንኽድንፍዕን ንጡፍ ተራ ተሳትፎ ህዝብን ምምሕዳራትን ብዝበለጸ ክቕጽል ኣዘኻኺራ። ተሳተፍቲ ኣብ መወዳእታ ብሚኒስተር ኣምና ንዝተዋህቦም ሰፊሕ መብርሂ ብምምስጋን፣ ኣብ ጥዕናዊ መዳያት ሳላ ዝተኻየደ ዓበይቲ ስራሓት፣ ህዝቢ ካብ ዝተፈላለዩ ተመሓላለፍትን ዘይተመሓላለፍትን ሕማማት ተናጊፉ ጥዕንኡ ተሓልዩ ምህላው ጠቒሶም፣ ኣብ ዝርግሐ ትካላት መሳርሕታትን ቀረብ መድሃኒታትን ሓሓሊፉ ዝረአ ሕጽረታት ንኽውገድ ሚኒስትሪ ጥዕና ከካይዶ ንጸንሐ ጻዕርታት ብዝለዓለ ክቕጽሎ ዘለዎም ጽኑዕ እምነት ገሊጾም። 8 ታሕሳስ ኣህጉራዊ መዓልቲ ህጻናት፣ ምርግጋጽ መሰላት ቆልዑ ሓላፍነት መላእ ሕብረተሰብ እዩ ኣብ ትሕቲ ዝብል ቴማ ብደረጃ ዞባታትን ሃገርን ብኽብ ዝበለ ስነ ስርዓት ተዘኪራ። ብደረጃ ሃገር ኣብ ከተማ ኣስመራ ኣብ ዝተኻየደ ሰበ ስልጣን መንግስትን ግንባርን ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ፣ ወለድን ካብ ዝተፈላለያ ኣብያተ ትምህርቲ ዝተዋጽኡ ህጻናትን ቆልዑን ኣብ ዝተረኽብሉ ስነ ስርዓት፣ ነቲ ዕለትን ቴምኡን ዘንጸባርቕ ዝተፈላለየ መሰናድኦታት ቀሪቦም። ሚኒስተር ዕዮን ሰብኣዊ ድሕነትን ሳልማ ሓሰን ኣብ ዘስምዓቶ ቃል፣ ምርግጋጽ መሰል ቆልዑ ኣብ ኤርትራ ህዝባዊ ግንባር ኣብቲ ዝጸንከረ እዋን ብረታዊ ቃልሲ እውን ከይተረፈ ይጽዕተሉ ከም ዝነበረ ብምጥቃስ፣ ድሕሪ ናጽነት ኣብ ትምህርትን ጥዕናን ተመዝጊቡ ዘሎ ዓወታት ካብኡ ዝብገስን ነቲ ውጽኢት ዝኹልዕን ከም ዝኾነ ገሊጻ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ሱሌማን ራይሞ ብወገኑ፣ ህዝብን መንግስትን ኤርትራ ኣብ ምዕዋት ሸቶታት ሚለንዩም ዘመዝግብዎ ዘለዉ ዓወታት ዘሐብን እዩ ድሕሪ ምባል፣ ኤርትራ ንምርግጋጽ መሰላት ቆልዑ ንእተካይዶ ጻዕሪ ዘለዋ ኣድናቖት ብምግላጽ፣ ውድብ ንድሕነት ምዕባለን ተሳታፍነትን ህጻናት ምስ መንግስቲ ኤርትራ ልዑል ውህደት ይሰርሕ ከም ዘሎ ኣረጋጊጾም። እቲ ጽምብል ኣባላት ጉጅለ ባህሊ ዋሪ ብዘቕረቦ ንተራ ስድራ ቤታት ኣብ ምምእዛን ደቆም ዝገልጹ ድራማታት፣ ደርፍታትን መዛሙርን ዝተሰነየ ክኸውን እንከሎ፣ ዝተፈላለያ መዋእለ ህጻናትን ናይ መባእታ ኣብያተ ትምህርትን ነቲ ዕለት ዘንጸባርቕ ጭርሖታት፣ መዛሙርን ካልእን እናስምዑ ብጎደናታት ሓርነትን ሰማእታትን ሰልፊ ኣካይዶም። ኣብ ዞባ ደቡብ መሃይምነት ንምጥፋእ ዝካየድ ዘሎ ጻዕሪ ዕላምኡ ምእንቲ ክወቅዕ፣ ውህደት ምምሕዳራት ባይቶን ግንባርን ክዓዝዝ ከም ዝግባእ ኣብ ንኡሳን ዞባታት መንደፈራ፣ እምኒ ሓይልን ማይምነን ኣብ ዝተኻየደ ገምጋም ትምህርቲ ንዓበይቲ ተገሊጾም። ኣብቲ ሱፐርቫይዘራት፣ ኣባላት ኮሚቴ ትምህርቲ ንዓበይቲ፣ ኣመሓደርቲ፣ ኣቦ መንበር ባይቶ ዞባን ርእሰ መምህራንን ኣብ ዝተረኽብሉ ኣብ ከተማ መንደፈራ ዝተኻየደ ገምጋም፣ ኣወሃሃዲ መደብ ትምህርቲ ንዓበይቲ ኣብቲ ዞባ መምህር ኢየሱስ ብርሃን ሞባ ኣብ ዘቕረቦ ጸብጻብ፣ 12 ነቑጣታት ትምህርቲ ንዓበይቲ ተኸፊተን ልዕሊ 200 ኣዴታት ብቋንቋታት ሳሆን ትግርኛን ትምህርተን ከም እተኸታተላ ጠቒሱ፣ እዚ ግን ምስ ዘሎ ቁጽሪ መሃይማን ገና ሓያል ስራሕ ይጽበዮም ከም ዘሎ ብምምልካት፣ ዝተወሃሃደ ስራሕ ናይ መሻርኽቲ ከም ዘድሊ ኣብሪሆም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ መንደፈራ መምህር ያዕቆብ ጸጋይ ብወገኑ፣ መሃይምነት ንምጥፋእ ዝተወጠነ መደብ ንምዕዋት ሓያል ጻዕርን ህርኩት ስራሕን ከም ዘድሊ ብምሕባር፣ ኣመሓደርቲ ምምሕዳራት ከባቢ ምስ ህዝቢ ዘራኽቡ መሓውር መንግስቲ ስለ ዝኾኑ፣ ኣብ ምጉስጓስ ህዝቢ ዝግባእ ምትሕግጋዝ ክገብሩ ኣተሓሳሲቦም። ትምህርቲ መሰረት ኩሉ ምዕባለ ምዃኑ ዝጠቐሰ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ድማ፣ ዘይተማህረ ሕብረተሰብ ንሃገር ክሳራ ስለ ዝኾነ፣ ዛጊት ነቲ ዕድል ዘይረኸቡን ዘይተጠቕሙሉን ብንጹር ተለልዮም ከም ዝመሃሩ ክግበር ኣዘኻኺሮም። ኣብ መስርሕ ምጥፋእ መሃይምነት ዘጋጥሙ ሕጽረታትን ጸገማትን ብንጹር ተለልዮም መፍትሒ ክናደየሎም ከም ዝግባእ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ናይቲ ንኡስ ዞባ ኣቶ ርእሶም ገብረሂወት ድማ፣ ኣብ ንኡስ ዞባ እምኒ ሓይሊ ኣብቲ መደብ ንዝተሳተፉ ንምትብባዕ ናውቲ ትምህርቲ ብናጻ ክወሃቦም ምዃኑ ኣፍሊጦም። ኣብ ከባቢ ባጽዕ ዝርከባ ብሕታውያን ትካላት መፍረ ጨው ኣዮዲን ዝተሓወሶ ጨው ከፍርያ ከም ዝግባእ ምስ ኣፍረይትን መሻርኽትን ኣብ ዝተኻየደ ኣኼባ መዘኻኸሪ ቀሪቦም። ንህሉው ኩነታት መፍረ ኣዮዲን ዝተሓወሶ ጨው ብዝምልከት ብትካል ደረጃታት ኤርትራ ዝተኻየደ ኣኼባ ዝቐረበ ጸብጻብ፣ ብጉድለት ኣዮዲን ዝስዕብ ጥዕናዊ ጸገማት ንምውጋድ ኩሉ ዝፈሪ ጨው ኣዮዲን ክሕወሰሉ መንግስቲ ኣብ 1996 ከም ዝወሰነ፣ ትካል ደረጃታት ኤርትራ ድማ ብዝተዋህቦ ስልጣን መሰረት ነዚ ዘገድድ ሕጊ ከም ዘውጽአ ጠቒሱ፣ ኣብ ምፍራይ ጨው ዝነጥፋ ትካላት ኣዮዲን ዝተሓወሶ ጨው ንኽፍርያ ሞያውያን ንዋታውን ምድግጋፍ ተገይሩለን ከብቅዕ፣ ገለ ካብኣተን ኣዮዲን ዘይተሓወሶ ጨው ናብ ህዝቢ የቕርባ ስለ ዘለዋ፣ ኣብ ዝሓጸረ እዋን ክትግብርኦም መተሓሳሰቢ ቀሪቦም። ኣፍረይቲ ጨው ጉድለታቶም ኣሪሞም ዝጥለብ መምዘንታት ከማልኡ ናይ 9 ኣዋርሕ ገደብ ከም እተዋህቦም ዘመልከተ እቲ ጸብጻብ፣ ደረጅኡ ዘየማልአ ጨው ንዘፍርያ ትካላት ምስ ምምሕዳር ዞባን ዝምልከቶም ኣካላት መንግስትን ብምትሕብባር ክሳብ ናይ ምዕጻው ስጉምቲ ክውሰደለን ምዃኑ ኣነጺሮም። ተሳተፍቲ ብጊድኦም፣ ትካል ደረጃታት ኤርትራ ዝጠልቦ ረቋሒታት ንምምላእ ሞያውን ንዋታውን ሕጽረታት ከም ዘለዎም ጠቒሶም፣ እቲ ሕጽረታት ምስ ዝማልኣሎም ብቕዓቱ ዝተረጋገጸ ጨው ከፍርዩ ቅሩባት ምዃኖም ኣረጋጊጾም። ብኻልእ ወገን፣ ንጥቕምን ኣገዳስነትን ኣዮዲን ዝተሓወሶ ጨው ዝምልከት ኣስተምህሮ ካብ ዝተፈላለየ ክፋላት ሕብረተሰብ ንዝተዋጽኡ ኣስታት 150 ሰባት ተዋሂቦም። ነቲ ኣስተምህሮ ዝሃበ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ስነ መግቢ ኣቶ ፍስሃየ ገብረዝግኣብሄር፣ ኣብ መዓልታዊ ህይወትና ኣዮዲን ዝተሓወሶ ጨው ምዝውታር ኣገዳስነቱ ልዑል ምዃኑ ጠቒሱ፣ ኣብቲ ዞባ ኣብቲ ዝተሓተ ደረጃ ዝርከብ ተጠቃምነት ኣዮዲን ዝተሓወሶ ጨው ክብ ንምባል ኣፍልጦን መረዳእታን ህዝቢ ንምብራኽ ብዝለዓለ ክስርሓሉ ምዃኑ ገሊጾም። ተራን ኣበርክቶን ሞያን ፍልጠትን ዝዓጠቐ መንእሰይ ኣብ ሃገራዊ ልምዓታዊ መደባት ዕዙዝ ምዃኑ ዝፍለጥ እዮም። ነዚ ብምግንዛብ ድማ ሞያዊ ስልጠናታት ኣብ ዝተፈላለየ ትካላት ልዑል ትኹረት ተዋሂቡ ይስርሓሉ ኣሎ። ከም ኣካል ናይዚ ሃመተኤ ዞባ ማእከል ንልዕሊ 500 ኣባላት ውዳበ ሰራሕተኛታት መንእሰያት ሞያዊ ስልጠና ሂቡ ኣሎ። ወኪል ኤሪና ዞባ ማእከል ኣማረ ምስግና ተኸታቲሉ ንዘዳለዎ ጸብጻብ ፍሮይን ፍጹም ተቕርቦ እያ። ኣብ ዞባ ማእከል 546 ኣባላት ውዳቤ ሰራሕተኛታት መንእሰያት ብዝተፈላለየ ሞያታት ሰልጢኖም። እቲ ስልጠና ምህንድስናዊ ሶፍትዌር፣ መባእታ ትምህርትን ጽገናን ኮምፒውተር፣ ሓፈሻዊ ጽገና ኤሌክትሮኒክስ፣ ምዝርጋሕ መስመራት ኤሌክትሪክ፣ ጽሩይን ረሳሕን ፈሳሲ ብህንጻታት፣ ደረቕን ተንቀሳቓስን ስእሊ፣ ምድላው መጽናዕታዊ ጽሑፋት፣ መባእታ ምሕደራ፣ ቋንቋን ካልእን ዘጠቓለለ እዩ ነይሩ። ብ4 ታሕሳስ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ስነ ስርዓት መመረቕታ፣ ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ብዘስምዖ ቃል፣ ማሕበር ሞያን ፍልጠትን ዝዓጠቐ መንእሰይ ኣብ መስርሕ ህንጸት ሃገር ዘለዎ ኣበርክቶ ልዑል ምዃኑ ብምግንዛብ፣ ምስ ምምሕዳር ዞባ ማእከል፣ ሚኒስትሪታት፣ ሃገራውያን ትካላትን መሰልጠኒ ሞያ ማእከላትን ብምትሕብባር ንመንእሰያት ከም ዘሰልጥን ጠቒሱ፣ ተመረቕቲ ዝሰነቕዎ ሞያ ብግብሪ ክሰርሑሉን ብቐጻሊ ከማዕብልዎን ተላብዩ። ሓላፊ ጨንፈር ውዳቤ ሰራሕተኛታት መንእሰያት ዞባ ማእከል መንእሰይ ግርማይ ሃይለ ብጊድኡ፣ መንእሰያት ነቲ ረኺቦምዎ ዘለዉ ዕድል ብግቡእ ብምምዝማዝ፣ ንትርፊ ግዜኦም ኣብ ዘርብሕ መዓላ ከውዕልዎ ብምዝኽኻር፣ ንኹሎም ነቲ ስልጠና ዝወደቡን ዘካየዱን ኣካላት ኣመስጊኑ። ካብ ተመረቕቲ መንእሰይ በይሉል ጸጋይ፣ ኣስማይት ስምኦንን ግርማይ ተኽለሰንበትን ኣብ ዝሃብዎ ርእይቶ፣ ብግብርን ክልሰ ሓሳብን ዝቐሰምዎ ስልጠና ኣብ ህይወቶም ኣበርክቶ ከም ዝህልዎ ብምግላጽ፣ ከምዚ ዓይነት ትምህርቲ ክድፍኣሉ ተላብዮም። መጀመርታ ነዚ መደብ እዚ ድመወለ ንሃማመተኤ ብጣዕሚ እየ ከመስግኖ ዝደሊ። ምኽንያቱ ቅድሚ ሕጂ እውን ዝተፈላለዩ ኮርሳት እንዳምፀን ንመንእሰያት ይምህርን የሰልጥንን ስለ ዝነበረ፣ ነቲ ዘለዎ ሞያ ብዘለዎ ዓቕሚ ንኽቕጽሎ ይላቦ ማለት እዩ። ቅድሚ ሕጂ ኮምፒውተር ሜንተናንስ ወሲደ ነይረ እንድየ። ሕጂ ኮምፒውተር ሜንተናንስን ኔትወርክን ዳርጋ ዝተተሓሓዘ ስራሕ እዩ። ሕጂ ነቲ ዝነበረኒ ፍልጠት መሊሰ ኣበሪኸዮ ማለት እዩ። ኣብ ዝኾነ ትካላት ከይደ ክሰርሓሉ እውን ይኽእል እየ ማለት እዩ፣ ዓቕሚ ስለ ዘሎ። እወ፣ እዚ ሞያ እዚ ብቴዎሪን ፕራክቲካልን ብምንባሩ ንኹሉ ስቴፕስ ተሓሊኻ ኣብ ዕለታዊ መነባብሮኻ ፕራክቲካል እገብር ኣለኹ እንድሕር ትብል ኮንካ፣ ነቲ ቴዎሪ ብተግባር ብልክዕ እንዳሰራሕኻ ንኹሉ ኣጽፊፍካ ከም ትሰርሕ ይሕግዘካ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ብተመረቕቲ ንዝተዳለወ ምርኢት ምህዞን ስነ ጥበባዊ ስርሓትን ክምርቕ እንከሎ፣ ዝተፈላለያ ጉጅለታት ድማ ነቲ ስነ ስርዓት ዘድምቕ ባህላዊ መሰናድኦ ኣቕሪበን። ቤት ጽሕፈት ሕግን ስርዓትን ከተማ ከረን ብዘካየዶ ናይ ምክትታልን ምቁጽጻርን ንጥፈታት፣ መዓልቱ ዘሕለፈ ሃለኽቲ ኣብ ትካሎም ንዝተረኽበ ነጋዶ ግቡእ መቕጻዕቲ ድሕሪ ምሃብ፣ ነቲ ሃለኽቲ ኣብ ቅድሚ ተዓዘብቲ ከም ዘቃጸሎ ወኪል ኤሪና ሓቢሮም። እቲ ሃለኽቲ ኣብ ጥዕና ወዲ ሰብ ሓደገኛ ሳዕቤን ዘለዎ ብምዃኑ፣ ነጋዶ ኣብ ዕለታዊ ንጥፈታቶም ካብ ከምዚ ዝበለ ገበን ክጥንቀቑ ሓላፊ ኣሃዱ ሕግን ስርዓትን ከተማ ከረን ኣቶ ተወልደብርሃን ተስፋጽዮን ሓቢሮም። ከምዚ ተርእዮ እዚ ኣብ ምግታእ ህዝቢ ብንቕሓት ክዋሳእ ዘዘኻኸረ ኣቶ ተወልደብርሃን፣ ልስሉስ መስተ፣ ዕሹግ መግቢ ከም ብሽኮቲ፣ ተምሪ፣ ዘይትን ሳልሳን ካብቶም ቀንዲ ጥንቃቐ ዘድልዮም ከም ዝኾኑ ብምሕባር፣ ህዝቢ ኣብ እዋን ዕድጊ ጥንቁቕ ክኸውን፣ ናይ ኣገልግሎት ግዜኡ ዘብቅዐ ምስ ዝርኢ ድማ ንሸየጥቲ ኣብ ሕጊ ከቕርቦም ወይ ንዝምልከቶ ኣካል ክሕብር ጸዊዖም። ኣብ ከተማ ከረን ኣብ ዓመት ክልተ ግዜ ብዝካየድ ተፍትሽ ሓያሎ ናይ ኣገልግሎት ዕለቶም ዘብቅዐ ሃለኽቲ ነገራት ከም ዝእከብ ጠቒሱ፣ ሕግን ስርዓትን ከተማ ከረን ንዝጸንሖ ውሽጣዊ መቕጽዒ ሕጋጋት ዳግመ ክለሳ ብምግባር ኣራሚ ስጉምቲ ብዛዕባ ዝውሰደሉ መዳይ ኣጻፊፉ ከም ዘሎ ገሊጾም። ኣቶ ተወልደብርሃን ኣብ መወዳእታ፣ ህዝቢ ውሑስ ዘይኮነ ዕሹግ መግቢ ካብ ምግዛእ ክቑጠብ፣ ነጋዶ ድማ ብቕዓቱ ዘይተረጋገጸ ንብረት ከይሕዙን ከይሸጡን ብምዝኽኻር፣ ህዝቢ ሓላፍነቶም ንዝዘንግዑ ነጋዶ ንምቁጽጻር ምትሕብባሩ ከሐይል ተላብዮም።